ሰላም ተኸታተልቲ ናይቲ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሮ ትምኒትና እዩ ሎሚ እውን ከም ወትሮ ኣገዳስን እዋናውን ትሕዝቶን ዜናን ሓበሬታን ክንበኩም ኢልና መፂና ኣለና ክሳብ መወዳእታ ምሳና ክትፀንሑ ብኽብሪ ንዕድም ላይክ ምግባር ሼር ምግባር ኣይትረስዑ ሰብስክራይብ ዘይገበርኩም እውን ግበሩ ናይ ሎሚ ኣርእስቲ ከምዚ ንሪኦ ዘለና መበል ሻምናይ መዓልቲ ሒዙ ዘሎ ኩናት ናበይ ገፁ ይኸይድ ኣሎ እንታይ እንታይ ይፍፅሙ ኣለዉ ንኩሉ ክንርኢ ክንፍትን ኢና ከቢድ ዝኾነ እቲ ኩናት ኣብ ዝኸበደ ደረጃ ሰጊሩ ኣሎ ብፍላይ እስራኤል ነቲ ነገር ንምግዳድ ዝወሰደቶ ስጉምትታት ክንርኢ ኢና ናይ ብሓቂ ዘገርም እዩ እስከ ክሳብ ሕጂ እንታይ ገይሮም ኣለዉ መንርአ Only it's day 8 of the US-Israel war with Iran. Over the next 10 minutes or so, we'll bring our daily briefing with all you need to know and the key updates on the conflict. President Trump has threatened to expand US strikes against Iran to include new targets. He's dismissed an apology by the Iranian president to Gulf states for attacking them. Iran has struck Arab neighbours including Kuwait, Bahrain and Dubai, where there's been a drone strike near the international airport. Inside Iran, residents have endured an 8th day of intense US and Israel. ሕጂ እቲ ኩናት ኣብ መበል ሻምናይ መዓልቱ ዘጋጠመ ነገር እንተሎ ኮይኑ ናይ ኢራን ፕሬዚደንት መፅኡ ነቶም ጎረባብቲ ይቕረታ ከም ተሓተተን እቲ ሃገር ድማ እቲ ዝግበር መጥቃዕቲ ጠጠው ክብል ምዃኑ ገሊፁ ነይሩ እዚ ቁሩብ ተስፋ ፈጢሩ ነይሩ ምክንያቱ ንጎረባብቲ ዘይተሃርምቲ ኮይና ኢራን ኩናት ናታ ምስ እስራኤል ጥራይ ክኸውን ወይ እውን ምስ በይዛት ናይ ኣሜሪካ ጥራይ ክኸውን ዝብል ገምጋም ነይሩ ግን ኣብታ ዘረባትያ ድማ እንታይ ኢሉ ነይሩ እቲ ኩናት ካብ ኢራን ዝብገስ ዘሎ ፕሬዚደንት ናይ ኢራን ኣይኮነን ዝመርሖ ዘሎ ዘተንብህ ዘረባ እዩ ተዛሪቡ ስለምንታይ ኩሉ ጌና ኢራን ካብ ዝሓለፈ ኩናት ተበኪራ እቲ ኩናት እንተተጀሚሩ ንመራሕቲ ክቐትሉ ስለ ዝኾኑ እቲ ትእዛዝ ቅድሚ እቲ ኩናት ዲሰንትራላይዝድ ማለት ማእከላይ እዚ ኮማንድ ኤንድ ኮንትሮል ብልዋ ኩናት ላዕለዋይ ሰራዊት ኤርትራ ኣብ ላዕሊ ሓለቓ ስታፍ ኣሎ ጀነራል ፊሊጶስ ማለት እዩ ትእዛዝካዊ ድመፅእ ስለዚ ኣብ ከምዚ ኩናት ነቶም ዓበይቲ ኣብ ላዕሊ ዘለዉ ኩላቶም ቶም ጀነራላትን መራሕትን ንዖም ድሕሪ ቀቲልካ እቲ ሃገር ኣባኸለያ ትርመስ ምክንያቱ ንታሕቲ ክወርድ ከም ዝኽእል ትእዛዝ ተዘይብካ ኢራን ግን ነዚ ነገር ዝቕድሚ ሕጂ ስለ ትፈልጥዎ ነዞም ኣብ ላዕሊ ዘለዉ መራሕቲ ዝኾነ ፀገም እንተጋጢሞ ካብኣ ንድሓር በዚያ መንገዲ ዝትኸዱ ኢሎም ነቲ ኩናት ብኸመይ ከም ዝመርሕዎ ነቶም ጀነራላት መራሕቲ ብራጊድዮም ገለመለ ኩሎም ትእዛዝ ሂቦሞም እዮም ስለዚ በቢ ዝመሰሎ ስትራቴጂ ኣለዎ ክሃርሞ ዘለዎ ዕላማታት ከጥቅዖ ዘለዎ በቦቱ ይፈልጥ ማለት እዩ ነዚኦም ሕጂ ፕሬዚደንት ናይ ኢራን እቲ ዘይሞተ ማለት እዩ ክእዝዞም ኣይክእልን ምክንያቱ ወታደራዊ መራሒ ይኮነን እሱ ኣብ ከምዚ ድማ እቲ ኩናት ክቕፅል ኣይቅፅልን ዝብል ኣዘራቢ ነይሩ ምናልባት እቲ ኩናት ክቕፅል ስለ ዘይክእል ወይ እውን ከም ገለ ኢሎም ኢራንን ኣሜሪካን ከይረዳዱ እስራኤል እንታይ ክትገብር ኣለዋ እስራኤል እዚ ኩናት እዚ እዛ ኢራን ትበሃል ክሳብ ትበታተን ክናዋሕያ ትደሊ ዘላ ምልክት ናቱ ድማ ከሪአኩም እየ ኣብዚ ኩነታት ፕሬዚደንት ናይ ኢራን መፅኡ ይቕረታ ነቶም ጎረባብቲ ምስ ሓተተ ኢሚድየትሊ እንታይ ገይራ እቲ ዝኸፍአ ካርድናታ ኣውፅያ ኣላ ማለት እዩ ስምዑ ኣብዚ ከመይ ዝበለ እስራኤል ስስቂና ንፀልኦ ከይመስለኩም ሰብ ሕጂ እንታይ ገይሮም ኣለዉ Doha, Washington, D.C., Beirut and Tehran. And that's where we begin with Tawhid Asadi. So we're hearing that water desalination plants, oil refineries have been hit by Israeli airstrikes. Could this be a new approach by Israel in terms of its target selection across Iran? Yes, it could. Of course, in the past days, we heard from the Ministry of Energy that some of the water facilities of the country have been damaged. But what happened last night is quite unprecedented, as you can see behind me, and as Tehran wakes up to day 9 since the initiation of the American and Israeli airstrikes. And now I can say ሶሪ እዚ ትሪእዎ ዘለኹም ብብዙሕ መንገዲ ዝተፈላለየ ትርጉም ዝወሃበ ዘሎ ቪድዮ ኢኹም ትሪኡ ዘለኹም ንምንታይ ይብለኩም ኣሎ መሲልኩም እዚ እጂ ንሪኦ ዘለና ኣብ ዝሓለፈ ሰዓታት ቫይራል መልእኽቲ ኮይኑ ዝነበረ እዩ there is a good reason for it እቲ ቫይራል ክኸውን ዝኻለ ካብ ዜሮ ተበጊሱ ይኮነን ኣብዚ ከሪአኩም ንሓነ ካብቲ ናይ ኣልጀዚራ ዕብይ ዝበለ ዘርእዮም ነይሮም ሰብ እዚ ትሪእዎ ዘለኹም ናይ ነዳዲ ዴፖ ነዳዲ ዝኽዝንሉ ናይ ኢራን እዮም ሃሪሞም ዘለዉ እዚ critical infrastructure ይዝባል ሃገር ነዳዲ ናታ እንድሕር ክትሃርማ ጀሚርካ ደን ነቲ ሃገር ፓራላይዝ ንክትገብር ኢኻ ትፅዕር ዘለኻ ስለዚ ካልኣይ ድማ ናይ ማይ ዲሰሊኔሽን ማይ ተፃርየሉ ብፍላይ ዘን ሃገራት ዓረብ ማይ ስለ ዘይብለን ማይ ዘፃርዩሉ ቦታ ሃሪማ ከም ዘላ ኢራን ሚኒስትሪ ጉዳያት ወፃኢ ናይ ኢራን ክሲስ ኣሎ እዚ ማለት እንታይ ማለት እዩ ማይ ጎድነስ እዚ ክሳዕ ክንደይ ከቢድ ምዃኑ ብዙሕ ሰብ ኣብ ካልእ ግዜ ክሪኦ ብዙሕ ሰፊሕ ኢራን ንኢራን እንታይ ገብርዋ ኣሎ መሲልኩም
لكع كمزي حنت فيلم نيرا ذكروا هذا تخونوا مالت ذكروا كايبلني كل سوق ذكراي كني تشارلي تشابلين زبال مسحاق فيلم نيرو تا مسحاق فيلم انتهى مسلكم تشارلي تشابلين حدا كي تزارب دس كوميديان امريكا زنبري مسودو يسرح يد يخدو اجين تايم سرعتي تشارلي تشابلين تاي يسرحو فيترو مصغاني يسرح سرح نخركب ابتعد انتي يقبر نودو امن غير كانت فيتروታት ሮም ይዝብሎ ስለዚህ ተወዱ ካብኡ አቀድማ ቢሉ ኸይዱ እምነ ተደርቢ ነዘንፈኒ ስራታት ጧዓ ይብለን ድሕሪ ጽንሕ ኢሉ ድማ ንሱ ቬትሮ ዝዕር ናበለ ይመጽሞ ይኽፈል ማለት እዩ ሰጂት ጸገም ፈጢርካ መፍትሒ መምጻእ ማለት እዩ እስራኤል ድማ ተትገብራላ እጂ ካብ አቁርብ ተሐልፍ ያዚያ እስራኤል ተትገብራላ ንኢራን ኣብቲ ቀንዲ ሓደገኛ ቦታታት ሃርማላ ምንታን ኢራን ግብረ መልሲ እስራኤል ከተርማ ክትፍትን ያ ግን ካብ ወጻይ ነዚ ስጉምቲ እዚ ፕሬሲደንስ መንገዲ ከፊታትላ ስለዘላ ኢራን ኣብ ስዑድያ ኣብ ቀጠር ኣብ ኢማራት ንኽትሃርም ያ ትግድዳ ዘላ ይሲ ደገይ ከምዚ ገይሮም ነቲ ነገር ደይሃርሙ ኢራን ግብረ መልሲ ክትገብር ካላ ሽዑ እቲ ኩናት መሊሱ የሳፍሕ ስለዚ ከምዚያ ገይሮም ኩሉ እቲ ዝገብሮ ፎልስ ፍላግ ብሎ ሓደገኛ ስጉምትታት ይወስዱ again ነተን ሃገራት ዓረብ ንክረማ ኩናት ጠጠው ንኸይብል ተን ሃገራት ዓረብ ንክረማ መሊስካ ዝግበር ዘሎ ቀስቀሳ ይክንብሎ ንኽእል ዝኾነ እስትሪዎ ዘለኹም ሓደ ካብቶም ዘገርሙ እዮም ዳርጋ ምጽአት ዓለም ዝመስል ማለት እዩ ንዳድ ቦታን ታሪምካዮ bomba ታሪሞ እቲ ክቃጸሎ ዝኽእል ትሪዎ ኣለኹም it was very very scary ኣብቲ ሶሻል ሚዲያ ክሰግር ከሎ ማለት እዩ ሶም እዚ ምስ ኮነ ኢራን መጀመርያ ግብረ መልስና ብእስራኤል ሂባ እዩ ዝበሃል ዘሎ ክሬና ግን እንታዮም ሃሪሞም ዘሎ ብዚ I say it's day, but it seems to be night as the city is surrounded by a black cloud. And as you can see behind me, it's quite clear. Even when I was coming to the bureau, I saw drops of rain falling into my window, and I just looked at them. They were absolutely black. I mean, there is this high risk of being surrounded by toxic air. As last night we witnessed. جيتي تم environmentalists بزعبا عولمانا يوزر قالت زارة بزنبرو I don't know where they are معناته كويناتنا يوكرين عالمنا كم حسن بكيل وايو تكوينات 4 عامات قتيل له حجر مانا إيران تري والله من إسرائيل بغزة سزيتي نتينا environment قدفوا السلاح سو ترسي عندي climate changing قال ملان ترسي already معناته كوينات تلت عند عنوات نسي ኣብዚ ትሪእዎ ዘለኹም ድማ ናይ ብሓቂ ከቢድ መጥቃዕቲ ከም ዝነበረ ብብዙሕ መንገዲ ሸር ክግበር ኢናዮ እዚ ድማ ኣካል ናይቲ ኩናት ክብርትዕ እዩ ዶናልድ ትራምፕ ፈኪሩ እዩ ኩናት ብዝበርትዕ መልክዕ ክፍክር እዩ ክቕፅል እዩ ወይ ክብርትዕ እዩ ምስ በለ ብዙሓት እንታይ ኢሎም maybe ኒውክለር ክጥቀም ይደሊ ኣሎ ማለት እዩ maybe ኒውክለር ክጥቀም ይኽእል እዩ ዝብል ገምጋም ኣብ ሶሻል ሚድያ ብዙሕ ሰርኩሌት ክገብር እየ ኣለኹ ምክንያቱ ዝኸበደ መጥቃዕቲ እዩ ዝገብር ዘሎ ካብዚ ንላዕሊ ክብርትዕ እዩ እንድሕሪ ኢሉ ከምኡ ድማ ጥፍኣትን ዕንወትን ድማ ክመጽእ ይልሎ ስለዚ ኒውክለር ኣብ ታሪክ ክጥቀም ዝኽእል ሰብ እንተሎ መራሒ ኢልካ ክትግምቶ ትኽእል ዶናልድ ትራምፕ እዩ ካብኡ ንላዕሊ ድማ እቲ ቤንያሚን ነተንያሁ ዝበሃል ናይ እስራኤል ስለዚ ኢራን እንታይ ግብረ መልሲ ይባትሉ ናይዚ እስከንርአ ምናልባት እቲ ግብረ መልሲ ከቆጥዖም ዝኽእል እቲ ዝገብርዎ ኣይግድሶምኒ News on the broadcasts after the US-Israeli attacks on Tehran oil depots. Now the Iranian Revolutionary Guard Corps have released a statement and they say that they have gone on to hit Haifa refinery in response to the Israeli regime's attack on Tehran refinery. However, there are no visuals that have been released yet to support those claims. My colleague Akanksha Sarup is joining us for more on this. Akanksha? Right, so we have to also put this into perspective. The day has begun with Israel and the United States. In fact, ሕጂ እንታዮም ዝብሉ ዘለዉ እስራኤል ነቲ ናይ ነዳዲ ዴፖ ምስ ሃረመት ኣለዎም እትዮም ኢራን ድማ ናይ ኣብ ሃይፋ ዝበሃል ናይ ኦይል ሪፋይነሪ ወይ እውን ናይ ነዳዲ መጻረይ ቦታ ኣብ ሃይፋ ማለት ወደባዊ ከተማ ናይ እስራኤል እዩ ኣብኡ ኢራን ከም ዝሃረመት ግን ብቪድዮ ዘይተሰነየ ክሌም ወይ እውን ሓበሬታ ሂቦም ኣለዉ እዩ ዝበሃል ዘሎ ብዙሕ ግዜ ኢራን ትሃርም ከም ዘላ ንሰምዕ ኢና ግን ከምቲ ዝድለት ሓበሬታ ስለ ዘይወፅእ ዘሎ ርግፀኛ ኮይንካ እዚ ንትን ክትብል ኣይትኽእልን ኢኻ ካብኡ ብምቕፃል ዋላ ኣነ ዝረኽቦ ንሓቅነቱ ግን ግዜ ክገድፈ ሓደ ዲሳሊኔሽን ናይ ማይ መፃረይ ቦታ እውን ተሃሪሙ ከም ዘሎ ኣብ እስራኤል ዘርኢ ቪድዮ ርየ ነይረ ግን ኣገይን ምስቲ ዘሎ ዲስኢንፎርሜሽን
ሚስ ኢንፎርሜሽን ኩሉ ዓይነት ናይ ሓሶት ናይ ገለን ዘሎ እንተወሓደ ዋላ እኳ እዞም ዓበይቲ ሚድያታት ክውፅዎ ንፅበየ እንተደይ ኮይና ገለ ካብ ክሬዲብል ቦታታት ክወፅእ ክሳብ ዘይከኣለ ኣብዚ ምፅኢኻ ክትሪኦ ቁርብ ማለት ክሬዲቢሊቲ ነቲ ነገራት ከተፃርዮ የስ ከም ተራ ሰባት ንዑ ከነፃሪ ዓቕሚ የብልናን ክንዱዝኣክል ፀጋታት ዘለና ሰባት ኣይኮናን ግን እንተወሓደኻ ብካልእ ገለ ቬሪፋይድ ዝኾነ ክፋልቲ ኮይኑ ኢና ክነምፅኦ ንደሊ ቶታላዊ ከሎ ሳቅት ናይ ፕሮፓጋንዳ ዝገብርዎ ዘሎ ጥራይ ክነምፅእ ኣይንኽእል ኢና ብዝኾነ ኢራን ትሃርም ከም ዘላ ኣብ ኣገደስቲ ዕላማታት ቀንዲ ግን ኢራን ናብ እስራኤል ትሃርሞ ጥራይ ኣይኮነን ከገድስ ሕጂ ነቲ ኣብ ደገ ከፊታትላ ስለ ዘላ ኢራን ነዘን ሃገራት ዓረብ እንታይ ክትገብር ትኽእል እቲ ቀንዲ ኣገዳሲ እዩ ክኸውን እዚኣ እታ ቀንድን ወሳኒትን ኣገዳሲት እያ ክትከውን ድሮ እቲ መብፅዓት ተገይሩ ዝነበረ ከምዚ ተኣለየ እዮም ዝነግሩ ዘለዎ ኣብዚ ክልተ ነገር ማለት ኢራን ኣይሓርም ነኢላ ነይራ ብመንገዳ ነቶም ጎረባብቲ ክትሃርም ከምዘይኮነት ነጊራ ነይራ ግን እቲ መብፅዓቲ ከም ዝወደቐ ኣነስ ኢለ ነይረ ኦልሬዲ ኩናት ከምዚ ኩነታት ከሎ ፕሬዚደንት ፔዜሽኪያን ናይ ኢራን መፅኡ ምስ ጎረባብቲ እቕረታ ገለ ስለዝበለ ጠጠው ክብል ኢለ ይገመትኩም ምክንያቱ ጠጠው ክብል ተኮይኑ መጀመርያ በቲ ሓደ ገፅ እውን ምልክት ክረአ ክኽእል ኣሎ ኣሜሪካ ከም ሕሱም እናደብደበት ከላ ኢራን ጠጠው ክትብለሉ ትኽእል መንገዲ ንዓታቶም እውን ክዋፅእ ዝኽእል ከይከውን ይኽእል እዩ ኣብዚ ስምዕዎም እጂ Across to our correspondent Hoda Abdel Hamid, standing by for us in Doha. Hoda, reports of fresh explosions where you are. Qatar says it's intercepted missiles over its skyline. What have you heard so far? Well, that's right. Over the past hour or so, the threat level was elevated, then it was dropped, and it's elevated again, and we're waiting for it to drop. What I can say is that we have seen interceptors in the sky. According to the authorities here, one ballistic missile was intercepted, but since then we haven't heard any explosion. It appears that ballistic missile was heading towards El Udeid Bay. انت تبل دلا بحتر دبله دحرت مبتعه تكونتات يغطل كم زلون متكعتات يغطل كم زلون زوم هاجرات عرب دما تمبتعات سلامتاي زي تتكبر يلون قرب قطع يقلص له يوم جن بقليلو كجبر زخلي الكهات كتقمتات خلا يكون سلازي of course in دحر إيران ترمالا they are going to respond in some form بقى لما الكأسي كبليهم سلازي نزو سلو سمعوا قطر بفلاي تي alert level ناتهم أبزل على درجة دا يبوم اللو يبهلالو Al Jazeera's Victoria Gatenby, who's here in Doha. We've been hearing about attacks underway right now in both Bahrain and the United Arab Emirates. Victoria, what do we know about what's happening? That's right. In the last few minutes, we have had reports of interceptions both in the UAE airspace and Bahrain. The UAE Ministry of Defence says in a statement that its air defences are now dealing. ስለዚህ ሃገራት ዓረብ ብፍላይ ኢማራት ትህረም ከም ዘላን እቲ ኩናት ጠጠው ክብል እዩ ወይ እውን ክዝሕል እዩ ዝተባሃለ ኣብ ግብሪ ከም ዘይተረኣየ እዩ ዝንገር ዘሎ ስለዚ again this is the situation እቲ ኩነታት ብቐሊሉ ክዝሕልን ጠጠው ክብልን ከም ዘይኮነ ዘርኢ ምክንያት ማለት እዩ ንምንታይ ከምዚ ዝኸውን ዘሎ እንድሕሪልና ድማ እንድሕሪ እስራኤል ብዝበርትዐ መልክዕ ትሃርም ኣላ ከምኡውን ኣሜሪካ ደን እቶም ኢራናውያን ዘለዎም ምርጫታት ዋላ እውን እቶም ተላዕለዋይ መንግስቲ ገለ ሕድገታት ክገብር ተፈተነ እቶም ተዋጋቲ መራሕዮም መይቱ ዘሎ ኩሎም መራሕቶም ድማ ዓበይቲ መራሕቶም ድማ ተቐቲሎም ዘለው ከቢድ እዩ ጠጠው ክተብሎም እዩ ዝበሃል ስለዚ ብዙሕ ስራሕ ከድሊ ዝኽእል እንተኾነ ዋላ እውን እቲ ስርዓት ብገለ መንገዲ ኢራን እቲ መንግስቲ ተሳዒሩ እውን ተበልካ እቲ ኩናት ናይዞም ሓይልታት ጠጠው ክብል ከም ዘይኮነ ፍሉጥ እዩ ስለዚ እስራኤል ትደልዮ ዘላ ነቲ ሲስተም ኮላፕስ ገይራ ዝወደቐት ሃገር ክትገብራ ከም ሊብያ ክትገብራ ትመደብ ዘሎ ስለዚ ብሓቂ ከቢድ ዝኾነ ኩነታት ኢና ንርኢ ዘለና እዚ ኩናት እዚ ጠጠው ክብል ከም ዘይኮነ ዶናልድ ትራምፕ ነዚ ኩናት ጠጠው ከብሎ ዋላ እንተደለየ ከም ዘይፍቅድሉ ብምንታይ እስከ ትፈልጡ እስራኤል ኣብ ነፍሲ ወከፍ ዶናልድ ትራምፕ መልሓሱ ቁሩብ ክለሳላስ ምስ ፈተነ ሓድሽ ሓበሬታ ይድወፅእ that were missing from the Epstein files contain serious unverified allegations against President Trump. The Justice Department posted 3 FBI memos describing interviews with a woman who accuses both Jeffrey Epstein and President Trump of sexually assaulting her when she was a teenager. The White House calls the accusations completely baseless. CNN's Paula Reed is in Washington with the latest. And Paula, these were missing from earlier file releases, right? That's right. And this individual was interviewed by the FBI 4 times. And initially, only one memo was released in that initial batch of documents released by the Justice Department. And that was an interview where she made
ሕጂ እንታይና ንሰምዕ ዘለና ናይ ብሓቂ ዶናልድ ትራምፕ ኣብዚ ናይ ኤፕስቲን ፋይል ዝበሃል ብጣዕሚ ኤክስፖዝድ ዝኾነ ብዙሕ ገበናት ዘለዎ ምዃኑ ብዙሕ ሕጂ ገለገለ ሰብ ኣሎ ኣብዚ ምስ ተራ ደቂ ኣንስትዮ ዝደቀሰ ጥራይ ከይመስለኩም ምስ ትሕቲ ዕድመ ቆልዑ እዩ ዝበሃል ኣብዚ ምስ ቆልዑ ከም ዝደቀስ ኣብዚ ሕጂ እዚ ተሸፊኑ ዘሎ ኣቡ ብግልፂ ይዛረቡ እዮም እንታይ ከም ዝበላ ነታ ጓል ስምዑ ሕጂ ስለዚ እዚ ማለት እዩ እዚ ኤፕስቲን ዝበሃል ቀረባ ዕርክነት ከም ዝነበሮ እሱ ድማ ነቶም ሃብታማት ደቂ ኣንስትዮ ካብ ዝተፈላለየ ሃገር ናምፀ ነቶም ሃብታማት ድሌቶም ንክከብሩ ዘፍቅደሎም ዝነበረ እዩ ስለዚ ካብቲ ተሓቢኡ ኣትሪፎሞ ዝነበሩ ሓበሬታ ሕጂ ወፂኡ ኣሎ ኣብዚ ድማ As being introduced to him, she alleges that he asked everyone to leave the room and, quote, mentioned something to the effect of, quote, let's teach you how little girls are supposed to be, and then describes an encounter where he pushes her head down to his penis and then told agents she bit Trump, who then allegedly struck her and said something like, get this little expletive the hell out of here. Now, in her third interview, she allegedly said that she was receiving threatening calls. ሕጂ ከም ዝብልዎ ዘለዉ ምስ ትሕቲ ዕድመ ቆልዑ እቲ ጀፍሪ ኤፕስቲን ኣምፅኡ ከም ዘምፅኣሉ ነታ ቆልዓ ድማ ማለት ኣብቲ ግዜ እቲ ክትብል ከላታ ትኸስስ ዘላ ካብ 13 ክሳብ 15 ዓመት ዕድሜያ ከም ዝነበረ ኣብ ኣሜሪካ ዝተፈፀመ እዚ ሽዑ ያ ብሓይሊ ምስ ሴክስ ክትገብር ከም ዝገደዳ እንደን ሃሪማቶ ወይ እውን ሃዲማ ከም ዝኸደትን ሕማቅ ከም ዝገበራ እያ ትዛረብ ጊዜ ክሲ ዝተወደየ ፍርዲ ንብል የለና ተርዲምሎም እዚ ዶናልድ ትራምፕ ኣብ ከምዚ ነገራት ብኣፉ ዝተዛረቦ ኣብ ሎከር ሩም ተባሂሉ ዝተዛረቦ ውሩይ እንተኮይንካ ደቂ ኣንስትዮ ድሌትካ ክትገብረን ትኽእል ኢኻ ዝብል ዘረባ ኣብቲ ቀዳማይ ፕሬዚደንትነቱ ብዙሕ ፀገም ፈጢሩ ነይሩ ስለዚ ብብዙሕ ደቂ ኣንስትዮ ዝኽሰስ ሰብ እዩ እዚ ሃብታም እዩ መልሓሱ እርኑብ ኣይኮነን ኣካይዱ እርኑብ ኣይኮነን ከምዚ ኩሉ ኣይኮነን ኣብ ኖርማል ሂወቱ ፕሬዚደንት ከሎ ዝገብሮን ዝዛረቦን እንተሪኢኻዮ ኸማን ኩሉ ገናቲ ኣብ ሕቡእ ክገብሮ ዝኽእል እየ ተንባሃልካ እዩ እዚ ሩም ዝኾነ ካይዳ ዘለዎ ኣይኮነን ብትዕቢት ሰማይ ዝበፅሐ እዩ እዚ ንሰብ ኩሉ ብማዕረግ ክርኢ ዝኽእል ኣይኮነን ነዚ ክሽፍኑ እዮም እምበዓር ክምለሰልኩም እየ ነዚ ክሽፍኑ ስለ ዝደልዩ እዮም ቶም በይዝናቱ ከምዚ ነገራት ደርዩና ሪዎ ዘለኹም ፀሎት ንገብረሉ ለና ናይ ፀሎት ናይ ኣምላኽ እዩ ገለ ኢሎም እቲ ኢሜጅ እቲ ቆልዑ ዝዕምፅ ዝነበረ ብገንዘብ ዝተገዲደን ዝመፃ ቆልዑ ትሕቲ ዕድመ ዝዕምፅ ዝነበረ ወይ እውን ብከምኡ ዝኽሰስ ሰብሲ ናይ ኣምላኽ ሰብ ኢሎም ኣብ ዋይት ሃውስ ኣምፅኦም ሕጂ ድማ ህፃናትን ካልኦን ቦምባታት ኣብ ቀዛ ከምኡ ንክጭፍጭፉ ዘፍቀደ ሕጂ ድማ ኣብ ኢራን መዓት ቦምባታት ዘዝንብ ዘሎ they're just telling us እዚ ሰብ እዚ ናይ ኣምላኽ ሰብ እዩ ክብሉና እዮም ዝፍትኑ ዘለዉ they try to create this image by the way እታ ቀያሕ ገይራ ዘላ ፓስተር እያ መስለኒ እንታይ እስከትብል ንዶናልድ ትራምፕ እምቢ ምባል ንኣምላኽ እምቢ ምባል እዩ ዝብል ቪድዮ ኣለዎ ናታ ዶናልድ ትራምፕ ኣዚዝካሲ ንዑ እምቢ ምባልሲ ንኣምላኽ እምቢ ምባል እዩ እያ ትብል ማለት እዩ እጂ እንታይ ማለት እዩ እዚኦም ሰባት እዚኣቶም ካልእ ድማ እንታይ ዝብል ዘረባ ኣለዋ ኣመና ካብቶም ክርስትያናውያን ፅዮናውያን ዝበሃሉ እንድያ ሓደ ክርስቲያንሲ ናይ ግድን ኣብ ሂወቱስ እስራኤል ከይረገፀሲ ክመውት የብሉ ዝብል ትእዛዝ ክመሓላለፍ ኣለዎ ኢለ እየ ዝኣምን እያ ትብል እስራኤል ዓቕሚ ዘለዎ ሰብ ከይዱ ንእስራኤል ነቲ የሱስ ክርስቶስ ዝነበረሉ ቦታ ምርኣይ ሕማቕ ነገር ኣይኮነን ዕላማ ግን ነቲ ናይ ፅዮናዊ መንግስቲ ንምህብታም እምበር ናብ ኣምላኽ ንሰባት ንምቕራብ ኣይኮነን ስለዚ ከም ንሪኦ ዘለና እቲ ክርስትና ክሳዕ ክንደይ ሃይጃክት ኮይኑ ተጨውዩ ነቶም ክርስቲያን ዘይኮኑ ኣይሁድ ንዓታቶም ኣብ ርእሲ ሰብ ንምስቃል ንካልእ ህዝቢ ድማ ንምድምሳስ ዝኽዮ ዘሎ ጉዕዞ ንርኢ ኣለና ስለዚ ዶናልድ ትራምፕ ክልተ ነገራት እዩ እዚ ኣብዚ ክንሪኦ ፀናሕና ገበናት ናቱ ንክሽፍን እንታይ ክገብር ኣለዎ ሓደ ክገብሮ ዘለዎ ነዚ ገበናት እዚ ንምሽፋን ኩናት ናይ ኢራን ክቕፅል ኣለዎ ተርዲምሎም ኩናት ናይ ኢራን ክቕፅል ኣለዎ እስራኤላውያን ዝበልዎ ነዚ ሓበሬታ እዚ ዝዓበየ ክፋል ናቱ ምስ ናይ እስራኤል ሚድያ ምስቶም ናይ እስራኤል ፖለቲካዊ ኢሊት ከም ዘሎ እዩ ዝንገር ዳርጋ ንመብዛሕትኦም ፖለቲከኛታት ናይ ኣሜሪካ ብገንዘብ ጥራይ ኣይኮኑ ዝገዝኦም ብላክሜይል ዝበሃል ታክቲክ ኩን ኣሎ እዮም ዝብሉ ስለዚ እዚ ነገራት እዚ ድማ ንኣብነት እዚ ምስ ዶናልድ ትራምፕ ዘሎ ጀፍሪ ኤፕስቲን ዝበሃል ነቲ ፕሮግራም ነቲ ነገራት ዝመርሕ ዝነበረ ዝበሃል ምስ ናይ እስራኤል መራሒ ስለያ ዝነበረ ሁድ ባራክ ልዕሊ 3,000 ዝኸውን ግዜ ድዩ ገለ ኣብቲ ፋይላት ተረኽበ ብዝለዓለ ብዕምቆት ምስ ናይ መራሕቲ እስራኤል ከም ዝራኸብን ዝዘራረብን ከም ዝነበረ እዩ ዝገልፅ ካብቲ ወፂኡ ዘሎ ጥራይ ተሓቢኦሞ ዘሎ ግደፉ ስለዚ
ብዙሕ ነገር ምስ እስራኤል ዘተሓሓዝ ከም ዝነበረቱ ጉዳይ ዶናልድ ትራምፕ ድማ ኣብዚ ብዕብይ ዝበለ ዝተሸንከረሉ ሰብ ምዃኑን ስለዚ እስራኤል ዝበለቶ ክገብርን ዋላ ኒውክለር ተኩስቶ ኢሎሞ ክትኩስ ከም ዝኽእል ጥራይ ክትግምቱ ኣለኩም limitations had passed. And I do want to make sure we get in here the fact that President Trump has consistently denied any wrongdoing. In a statement yesterday, the White House described these allegations as, quote, completely baseless, backed by zero credible evidence. The U.S. Justice Department has released documents involving President Trump that had been missing, suspiciously rather, from the Epstein files. They include FBI memos from 3 interviews with a woman who alleges she was sexually assaulted by then citizen Trump, with an interest in Epstein and his sex. You? Not really for me either. How are you? You know, again, we see former member of the Royal. We need more of that. You were invited. It was to remind him that we're not going away, that, the United States, I think, is very much still in Jeffrey Epstein. كم تريوا زلهم دونالد ترامب أبزا قداي زار استزياء تا حمام رأسنات يا إذا حمام رأس استزياء كنت كدر لي تغنيا فتسوق كده يكون every time إسرائيل زلوا ينتري غيره زار استزياء قال لي كسيوتس قال حبريتا يزلق قال نجر يوتس سلزي قال نجر فحترتر قبل تجميرو كركب يبلو تملس تقضي بالكا سلزي نيران بوم انت جبرين فنزويلا انت حرمه إسرائيل تدقف قال انت جبره فتيوز قبرو زلوا يكون انت تعايز زلوا سمحانو مفلات يدل سلزي الجون انت قونه تكوينات تغلط نزلوا كم انتاي كم تبقى ست كونتات نخن رداي له زي نجر زي أكل ناي تكوينات ناي لك أزي إن إيران كوينات كجبر ديو أي جبرن ديو أبزبل دونالد ترامب كجبر أي دلني كزرار بي أبزبل زين بري مجمرة فايلات كوس جميرو لذي every time قالنا قرنا بتو بوليتيكا بتاع مونغو أمريكان إسرائيل زي مر رداء زلوك مسل كله بزنا يبستين فايلات يقيد إسرائيل دما عبس قمت كتجبريات جمر لذي نريو زلنا نتكوينات من واحد جبر زلو بتحادة كن رغلنا بتخالد ما دونالد ترامب ساعة كندي أبزي رسحات ترقيب خمسة ليز نقر من هالبعد نزيا قال نقر مسبول وين مثلاً زبالو سمعودي. Founder and Executive Vice President at the Quincy Institute, Trita Parsi. Trita, thank you for being with us. President Trump is now saying that the U.S. will target areas and groups of people that were not considered until now. Who, in your mind, could he be talking about? I think there's a likelihood that the administration is now going after local decision makers, local government officials that are just managing municipalities that have nothing to do with the country's military strategy or its foreign policy. There is an effort to try to degrade the entire country's state apparatus. The belief is that this will allow for elements inside the country to rise up and do an uprising. But what appears to me far more likely is that with state collapse, you will have a scenario in which the instability that will be caused by that state collapse in Iran will turn the country into a failed state. Instability will be spread. So انتاي دبل زل مسيركم حدا عبي اكسبرتيو الزين ريو زلنا كونتات انتاي كغبرو خلوق برتع زخونه متكعتي وين سقمت كنوسدينا يزبل زلو انتاي كغبر خل من مني خلقات زخل حجي تمرح تقتيلهم تبلايلو نو تحتوري دون ولا محاضرتنا اي كتماتات ناي زوباتات ناي استفل علي نزلون كچويون قاتلون كفتنيهم زدما تقلالاتا كومريمات كريتيكال انفراستراكشر نتهاجر كم هاجر كقوما زغل سيستمس بولو بتفرداتو هوسبيتالاتو دا بوليسون دا صوتو نخلو يدمسسولو زغانتاي تهاجر العلامة بناء إسرائيل زمثل زخون سب حفيلو نتسرع تغيره كجبر زغل بقمت قالوا قد زخون انت غيره وانت مسا نعود ما كزغيره خمسي سلست هاجر ناب failed state ناب زودق هاجر ناب فحبت تنزعتو هاجر ناب ليبيا مالتي بخاله زراربا ناب العراق قص كان مغياره زقبر زلو وساني زدما دحرت كل استجبره تمكروتات ناي يمن ريالنا تمكروتات ناي سوريا يرولو ناي ليبيا يرولو نزو كل ريخا خلقه حجه دما تيس انكل مليون حزب نزلو هاجر تمساسال سقمت الموساد بنتنياهو زقبر زلو كالكوليشن نرزلنا it's a very very sad story جن هي ازيتي كنتاتي ولا حنت كتحب له وين كتكير له تخل نجر يلا the situation is going to continue as it is now نملس أبتي عن تبذر عهم تجسنا تكوينات نبي جزء خيط كم زغل كريه الناس لزغون
situation in terms of wartime and in terms of environment circumstances in the capital. And of course, we are receiving reports about the continuation of these strikes across the country in different cities. We have received reports, while also there are serious concerns about the rising number of fatalities, specifically among the civilians. The latest number that we had dates back to 3 days ago, putting it at 1,300, but still we know that over the past 3 days we have witnessed continuous and ደረጃ ናይ ሞት ድማ ማለት እቲ ዝወርድ ዘሎ ዕንወት ኣዝዩ ዓቢ ምዃኑ እዩ ዝንገር ግን ኣብ ሰባት ክሳብ ሕጂ ክሳብ ቅድሚ 3 መዓልቲ ዝነበረ 1300 ከም ዝነበረን ምስቲ ንሪኦ ዘለና ደረጃ ናይ ቦምቢንግን እቲ ቁፅሪ ናይ ሞታት ይኹን እቲ ዘሎ ዕንወት እቲ ቁስላት ኣፀቢቑ ክዓቢ ከም ዝኽእል ንክትግምቶ ከቢድ ኣይመስለንን ስለዚ ኢራን ነቲ ኩናት ከይተዝሕሎ ወይ እውን ዝኾነ ነገር ከይትገብር ገጅፍ ዝኾነ ምክንያት ውሃብ ኣሎ በዚ ካልእ መልክዕ ድማ ክንሪኦ ከለና እዚ እስራኤል What you just said, it's 8 እዚ እስራኤል ትወስዶ ዘላ ስጉምትታት ተሪኢኹሞ ድማ በቲ ካልእ እንታይ ክፈጥር ይኽእል እንድሕር ኢልካዮ ኢራን ተቐላጢፋ ዓብ ስጉምቲ ክትወስድ ተዘይክኢላ እውን እንተተዘሓሒላ እቲ እስራኤል ትገብሮ ዘላ ደብዳብ ንብዙሕ ኢንፍራስትራክቸርን ካልእን ክዓፁ ስለ ዝኽእል እቲ ናይ ምቕፃል ዓቕሞም ወይ እውን ናይ ምውጋዕ ዓቕሞም እውን ከዳኽምዎ ክፍትን እዮም እቲ ዓቕሚ እውን ንሱ ክኸውን ዝኽእል ተዘየለ እስራኤል ንባዕላ ኩናት ክትፃወር ትኽእል ሃገር ኣይኮነት ድሮ ናዕብታት ተበጊስሉ ናዕቢ ክገብሩ ከለዎ ወይ ሰላማዊ ሰልፊ ኣብ እስራኤል ኣንጻር ነተንያሁ ነዚ ሃገር ክልክማ ዝደሊ ዘሎ ንስልጣኑ ከናውሕ ክብል ነዚ ሃገር ክልክማ እዩ ዝደሊ ዘሎ ዝብል ብዙሕ ብሕማቕ ዝርይዎ ብዙሓት እዮም ውሽጢ እስራኤል ስለዚ እቲ ኩናት ኣመና እንተተናዊሑ እስራኤል ካትረም ስለ ዘላ ንባዕሉ ነተንያሁ ሽግር ክህልዎ ስለ ዝኾነ ነቲ ዕድል ተጠቒሙ ማክሲማም ምድምሳስ ክፍትን እዩ Tawhid, it is actually worth just repeating what you just said. It's 8:30 a.m. in Tehran. It's supposed to be daylight, yet you look like you're broadcasting at night. That is not nightfall. That is a thick cloud of smoke that's enveloped the capital, Tehran. That is extraordinary, and that is... زرباز بلا زلو سمعوا لهم نبي حق تقرم يا እዚ ሕጂ ኣብ ምንታይ ኮይኑ ኣብ ቴህራን ኮይኑ ሪፖርት ዝገብር ዘሎ እዚ ጋዜጠኛ ቴህራን ማለት ርእሲ ከተማ ናይ ኢራን ሰዓት 8 ናይ ቀትሪ ሕጂ ፀሓይ ኣላ ኢልዎ ኖርማሊ ፀሓይ ሕጂ ግዜ ፀሓይ እዚ ኢልዎ ስለምንታይ ፀልማት ኣለ ኣብ ድሕሪት ትሪእዎ ዘለኹም ግን እቲ ቦምባታት ናይ እስራኤልን ኣሜሪካን ዝትኩስዎ ዘለዉ ንሱ ዝፈጠሮ ትኪ ነታ ፀሓይ ከልኪልዋ ኣሎ ፀልማት ለይቲ ከም ዘሎ ኣምሲልዋ ኣሎ ኢሉ this is extraordinary ሓቂ ዘገርም እዩ ንቐትሪ ናብ ለይቲ ቀይርዎ ኣሎ ካብ ምሕርቲ ቦምባታትን ካብ ዝውፅእ ዘሎ ትኪ ናይ ኬሚካላትን ናይ ትኩሉ ነዳዲ ዝሃርሞ ዘሎ ናይ ገለ ዝሃርሞ ዘሎ እቲ ትኪ ነቲ ቀትሪ ናብ ለይቲ ቀይርዎ ኣሎ just imagine እዚ ፐርሻ ወይ ኢራን ማለት ብርቱዕ ፀሓይ ዘለዎ ዓዲ ኢራን ከይደ ይፈልጥን እየ ግን ዱባይ ካብኡ ፊት ንፊት ስለ ዝኾኑ ኣብ ዱባይ ሰዓት 9 ኦልሬዲ ክትቀትለካ ትኽእል ፀሓይ እያ ዘላ ብርቱዕ ፀሓይ ካብ ንጉሆ ከምታ ናይ ዓድና ካብ ንጉሆ እያ ትወፅእ ስለዚ እዚ ሰዓት 8 ምድሪ ከምዚ ተፀልሚቱ ዘሎ ክንዲ ምንታይ ከቢድ ኩነታት ይካየድ ከም ዘሎ ንክትግምት ኢሎም እዮም ዝገብርዎ ዘሎ crazy man crazy a result of the attacks on the oil refineries there. Now, we've also heard mixed messages from various Iranian officials about the attacks on the Gulf Arab states and the progress of the war. Let's go through what's being said by officials there. Well, actually, the most important line came from Iranian President Masoud Pezeshkian. First, he came out to apologize the regional countries for attacking their territories, and this is part of the rhetoric that we have heard from the Iranian side, in that they are saying that we are not targeting the regional countries. ብሓፈሻ ከም ትሪእዎ ዘለኹም ኢራን ብዓይኒ ዲፕሎማሲ ርክብ ክገብሩ ክእሉ ድኡ ዝርርብ ክትካየድ ክእሉ ተገለ ዝብል መዓት ቲዮሪታት እዩ ዘሎ ግን ከም ንሪኦ ዘለና ሓደ ነገር ናበርሀ ይመፅእ ኣሎ እቶም ፖለቲካዊ መራሕቲ ሚኒስትር ጉዳያት ወፃኢ ክኸውን ይኽእል ፕሬዚደንት ናይቲ ሃገር ክኸውን ይኽእል ፖለቲካውያን መራሕቲ እምበር ወታደራውያን መራሕቲ ስልጣን እውን የብሎምን ነቶም ወታደራት ጠጠው ከብሎም ምክንያቱ እቲ ወታደራዊ እዚ እቲ ሬቮሉሽነሪ ጋርድ ዝበሃል ኣብ ትሕቲ መርሕነት ናይቲ ሱፕሪም ሊደር እዩ ስለዚ እቲ ሱፕሪም ሊደርን ትሕቲኡ ዘሎ ተቐቲሎም ስለ ዘሎ እቲ ትእዛዝ እቲ ኩናት ጠጠው ክብል ድያ ይብልን ንሳቶም እዮም ከብፅዎ ዝኽእሉ በዚ ንሪኦ ዘለና ኩነታት ግን ኢትስ ቨሪ ዲፊካልት ሲቹዌሽን እቲ ዘሎ ኩነታት ናበይ ክኸይድ ይኽእል ንክትግምቶ እውን ኣዝዩ ከቢድ እዩ ካልእ ሓንቲ ስቶሪ ኣብዚ ክዘውር ትረኣያ ኣላ እስከዚያ ስምዕዋ And that Russia is aiding Iran's war effort by providing intel on U.S. military targets. When President Trump was asked about this, here's how he reacted. ሕጂ እንታይ ይብሉ ፀኒዮም ንነዊሕ ቀኒያ እዛ ዘረባ እዚኣ
ራሽያ ሳተላይት ኢሜጅስ ሶፊስቲኬትድ ዝኾነ ሳተላይት ኢሜጅስ ናይ ስለያ ሓበሬታ ንኢራን ትባላ ቡጌራ ኢራን ነዚ በይዛት ናይ ኣሜሪካ ይኹን ከምኡ ነቲ ኣገዳሲ ኢንፍራስትራክቸር ናይ ኣሜሪካ ተሓርሙ ዘላ እምበር በዚ ሕጂ ዘለዎ ደረጃ ክሓርሙና ይምኽኣሉ ነይሮም ዝብል ዘረባ ብብዝሒ ዝስማዕ ዘሎ ስለዚ እዚ ዘረባ እዚ ናብ ዶናልድ ትራምፕ ምስ ሓተትዎ ስምዕዎ It sounds like the Russians are helping Iran target and attack Americans now. That's an easy problem compared to what we're doing here. but can I be honest? It's just, I have a lot of respect for you. You've always been very nice to me. What a stupid question that is to be asking at this time. We're talking about something else. CNN's Gabe Cohen is following. كم تريو زلهم دونالد ترامب نتحطو نتزح حتى تغازيتنيا اخبروت على الولايه خاغن اذا حتى زي ستوبيد حتى يو انت قد قبري قد حتى زل غايلو ستوبيد حتى يلن مالديو حسوت مالديو نشتي نغير مالديو ديسميس كير ولوغن زي بكلتيو سايت بتناي كونسرفاتيف سايد بزح كزاربو لو قنيو مالو بعد فوكس كلمه بامب غبرو قنيو مالو بز حد ناي ليبرال سايد وي ديموكراتيك سايد بعد سينين ون نوح كزاربو لصنيو مالو اسكن تايو تحطو All of this, and Gabe, tell us more about this reporting. Intel officials, I would assume, do not view this as a stupid issue. It is one that has a lot in the community concerned, especially given the fact that we don't know that there's a direct parallel and connection, but we have just lost 6 U.S. service members in this war days ago. Well, Bianna, one of the reasons that this is really significant is because it's the first indication that Moscow is getting involved in this conflict. Those sources telling CNN that Russia is providing this intel about the location of American troops and assets so that Iran can specifically target them. And much of that intelligence is coming from this sophisticated satellite system that Russia has, as Iran has been seeing their military capabilities degraded day after day from all of this fighting. هجنتايم زبل زلو زي بتنبتي عين سلانة أمريكا وبوليتيكاوي وتدراوي حيلنا أمريكا زنعا ويونزي لنا غيرنا نريونينا إيران بزح تكنولوجيا ناتا انفراستراكشر ناتا تحسيس لزلو نتوكيناتنا يمغصان عقبنا تا أبزي أتوم يزمر كوس لزي راشد ما سوفيستيكيتد ساتلايت سيستم سلزلوا سليا وحبريتا بمهب قبل الأمريكا توزو زلا سقمتيم زبل زلو مجب بزح نقراتي تزرب جن نيران يحجزوا على لون دحرينا أنا كأمنا يشجرني حكاش كالون أبزي ميمس كلام لدوس زلون طريق مول there's a lot of things نكتأمنا تشجرة كابزو نابنت كم زعينة بامبلاتات تشريحه ني مسائلات دمسل أمريكا إسرائيل إنما كدب دبوي وعلى اللي يمزبلو نحكمنته نجزي خن كتفنا خلينا أمريكا ساتلايت سيستمز نزيم في اللاي اليوم زغل هيكون عبلت زيجي كتري خلغا كابل علي لك كم هليكوبتر استسرحي بقول من قدي انت راغاغن بالانشينا زنفاحي بخمس من قدي جيتات كلا بزح مزقبرو تتانكتاتون كم زغيرو يسرحوا مو شعو امريكا اسرائيل لما نوعو كدبدبو يعلو يمزبل زلو I don't know, man. It's very difficult for me to believe. معنات يقبرنا كينات كل عين السلتيز خاطتك كم جن كسب كندو خاطم إسرائيليان استبيتهم إلى كزاربون أكلني. سلزي زي وين حدا كابتي زلو ستوريو كالون هلو ني إيران تراي يكونون ني روسيا تراي يكونون زخص زلو ني تشاينا وين زخص سبات هلو يم استكسد ما نزي مثل. Of hypersonic weapons. You read that Iran has them. They've been given them. Oh yeah, they got them. In fact, I got an interesting report from overseas yesterday, and again, these are sort of I take with a grain of salt, but they've been right. And when they're right, though, they're really right. This one came from our friends in Russia, so take from this what you will. But the report that I received was a retired Russian general is telling the press over there that he knows for a fact there's a cluster of Chinese high-tech officers or technical officers on the ground in Iran right now, perfecting and maintaining Iran's they're still building them, growing hypersonic weapons capability. And the reason is because the Chinese want to test these systems because they're basically very similar to the Chinese ASBM. Which of course when and if and I really انتايو زبل زلاب زون بخال من قد كتريو خلقها دما تشايناويان ننوي حوان ممكن زرب صنحيو حدا ناي قدم جنرال ناي راشا زبلو بزقرباي اللي تزارب زلو تشايناويان
ኢራን ኣብ ውሽጢ ኢራን ከም ዘለውን ንሳቶም ድማ ንኢራን ሃይፐርሶኒክ ሚሳይልስ ንኸተማዕብል ይሕግዝዋ ከም ዘለውን እዩ ዝነግር ስለዚ እዚ ድማ ቻይናውያን ንኢራን ስለ ዝፈትውዋ ጥራይ ዘይኮኑስ እቲ ኣፅዋር ናይ ቻይና ንባዕሉ ኣብ ዓውደ ኩናት ክፍትንዎ ይደልዩ ስለ ዘለዎ ኢሉ ማለት ቻይና ብዙሕ ኣፅዋር ኣለዋ ግን ኣብ ሪል ኩናት ኣይተፈተነን ኣሎ ስለዚ ኣብ ሪል ኩናት ክፍትንዎ ስለ ዝደልዩ ምስ ኢራናውያን ኣብ ባይታ ይሰርሑ ከም ዘለዉ እዩ ዝንገር ዘሎ እዚ ኩናት ኣብ ኢራን ዝግበር ዘሎ ብዙሕ ዓይነት እንተናይ ዝውሃቦ ንኢራን ንቻይና እቲ ዝዓበየ ፈተና እዮም ዝብልዎ ካልኦት ድማ ብግምጣል እዮም ዝርእይዎ እቲ ዝበለፀ ዕድል እዩ ንቻይና እዮም ዝብሉ ዘሎ ምክንያቱ ኣሜሪካ ሞር ኤን ሞር ኤክስፖዝ ትኸውን ኣላ ካብ ግዜ ናብ ግዜ ብዝዓበየ ትቃላዕ ኣላ ሓደጋናታ እናዓበየ ይኸይድ ኣሎ ስለዚ ኣሜሪካ መመሊሳ ኣብ ትቃላዓሉ ዘላ ብዙሕ ትደኽመሉ ዘላ ናብ ዕዳ ተኣትወሉ ዘላ ኣፅዋራት ትውዳሉ ዘላ ንቻይና መመሊሳ ኣፍ ደገ ንክትሕይል ዕድል እያ ትፈጥረላ ዘላ ዝብል ዘረባ እዩ ዘሎ ስለዚ ኣሜሪካ ኣብ ከምዚ ዓይነት ብዙሕ ዓይነት ናይ ዲክላይን ምልክት ናይ እርጋን ምልክት ናይ ውድቀት ምልክት ናይ ትሕተ ቅርፂ ናይ ቁጠባ ድኻምነታት ምልክት ዝረኣየሉ ዘሎ ተወሳኺ ከም ዝገጅፍ ኩናት ክትገብር ከለኻ ዝረኸብካ እንተረኸብካ ንኣብነት ነዳዲ ናይ ኢራን ትወስዶ ክትከኣሎም ኣይክእልን እቲ ነዳዲ ስለምንታይ ቻይና እያ ዝዓበየት ነዳዲ ትገዝእ ቻይና እንታይ ትገብር ኣላ ሓደ ቻይና ነዳዲ ኣለዋ ንባዕላ መዓት ነዳዲ ዘለዋ ከተውፅኦ ስለ ዘይደል ዘላ ቻይና ነዳዲ ኣለዋ ካልኣይ ራሽያ መዓት ኣለዋ ካብ ራሽያ ትገዛ ኣላ ሳልሳይ ድማ ብተተካይ ፀዓት ንኩሉ እያ ትቕይሮ ዘላ ኩሉ ነገር በቲ ናይ ሶላር ኤነርጂ ድዩ በቲ ናይ ሃይድሮኤሌክትሪክ ፓወር ድዩ ዊንድ ፓወር ድዩ ኩሉ ዓይነት መተካእታታት ትገብር ኣላ ስለዚ እቲ ፖሊሲ ዝበሃል ዘሎ ክሰርሕ ኣይክእልን እጅብዚ እንታይ እዮም ዝብሉ ዘሎ እሞ ኢራን ዝኩሉ ናተ ደምሰሰት ከላሲ ንምንታይ እዮም ዝዕቅብዎ ዘሎ እቲ ሚሳይላት ኣለዎም ኮይኑ ይብሉ ናይ ላስት ኦፕሽን እዮም ክጥቀምሉ ዝደልዩ ዘለው እዩ ዝበሃል እቲ ታክቲክ ከምኡ እዩ ናይ መወዳእታ ኣማራፂ ክጥቀምሉ እቲ ሕጂ ኩሉ ዝገብርዎ ዘለው ንኣሜሪካን እስራኤልን ከምኡ ድማ ሃገራት ዓረብ እቲ ዲፈንስ ሲስተም ናተን እቲ ምክልኻል ዓቕሚ ናተን ኤር ዲፈንስ ሲስተም ናተን እናዳኸምዎ ይኸዱ ስለ ዘለው ኣብ መወዳእታ ብርቱዕ መጥቃዕቲ እንድሕር ገይሮም ከዋፅኦም ዝኽእል ማለት እዩ ውፅኢት ክረኽብሉ ዝኽእሉ ከምኡ ዓይነት ነቲ ስርዓት ንምዕቃብ ክጥቀምሉ ዝኽእሉ ወይ ነቲ መንግስቲ ንምዕቃብ ክጥቀምሉ ዝኽእሉ እዮም ይብሉ ፈሚ ዓበይቲ ሚድያታት ዝብልዎ ዘሎ ስለዝኾነ ከቕርበልኩም ይኽእል እምበር ኣብ በዓል ራሽያን ቻይናን ዘሎ እምነት ንኢራን ንምሕጋዝ ዝብል ኣይ ከይዱ ካባይ ኣሚን እቲ ኩናት ከይተጀመረ ከሎ እዩ ከምኡ ክትብል ትኽእል እምበር ኩናት ምስ ተጀመረ እዚ ኩሉ ዕንወት ምስ ወረደ ሕጂ ራሽያ መፅያ ከተትሕኖም ወይ እውን ቻይና መፅያ ንኢራን ክትሕግዞ እያ ማለት ጀስት ቢኤስ እየ ዝብላ ሓሶቲ ግን ስቲል ኢትስ ወርት ሊስኒንግ I hope it's if the war with China erupts, the first thing the Chinese are going to do after they knock out our satellites and disrupt our electromagnetic frequencies is they're going to use thousands of ASBMs ringed in those man-made islands to either keep our carriers at bay so that we can't launch planes in range, or to sink or destroy the carrier's flight deck. And the Iranians are Iran rather is the test bed, the same way that we've been using Ukraine as a test bed against Russian tech. And so the Iranians have them. They're buried in those. ስለዚ ብዓይኒ ናይ ቻይና ክትሪኦ ከለኻ እቲ ዘለዎም ቴክኖሎጂ ንኣሜሪካ ብመርከብ መፅያ ክትዋግኦም ብመራኸብ ከምዚ ኤርክራፍት ካሪየርስ ተቐንዲ ታርጌት ናተን ድማ ነቲ እቲ ሃይፐርሶኒክ ሚሳይልስ ብብዝሒ ሰዲድካ ነቲ ኤርክራፍት ካሪየር ከተጥሕሎ ወይ እውን ከምዘይንቀሳቀስ ክትገብሮ ስለዚ እዚ ድማ ነዚ ክገብሩ እንድሕር ኮይኖም እቲ ኣፅዋራት ናቶም ሓይሊ ናቱን ብቅዓት ናቱን ኢራን መፈተኒት ናቶም እያ ስለዚ ላውንች ፓድ ይብልዋ ከምዚ ኣሜሪካ ዓቕሚ ናይ ራሽያ ንምምዛንን እንተኺልካ ድማ ንምድኻም ተኺልካ ክትስዕራ ተደየለ ድማ ንምድኻማ ንዩክሬን ዝተጠቀመት ኢራን ናይ ኢራን ጉዳይ ድማ ንቻይና ከምኡ ገይራ እያ ትሪኦ ዘላ ስለዚ ብዙሕ ናይ ሳተላይት ኢሜጅስ ነቲ ህልው ኩነታት ሪል ዴታ ብሕቡእ ዘይኮነ ብግልፂ ኣብ ሶሻል ሚድያ እናዘርግሐት ነቲ ምንቅስቃስ ወታደራዊ ምንቅስቃስ ናይ ኣሜሪካ ንኢራናውያን ትነግሮም ኣላ ተወሳኺ ግን ሴንሲቲቭ ዝኾነ ምንቅስቃሳት ናይ ሰራዊት እውን እንትኾነ ካብ ራሽያ ይመፅኦም ከም ዘሎ እቲ ክሲ ቀኒ እዩ ዝኾነ ኣይገበርናን ከይብሉ ዝገብርዎ ዘሎ ይመስል እምበር ንኢራን ኢራን ፅባሕ ንጎ ተዓዊታ ናይ ቻይናን ራሽያን ሓገዝ ነይሩ ዝብለኒ ግን ወይ እውን ነዚ ኩነታት ነዚ ብድሆዝ እንተሰይራቶ ራሽያን ቻይናን እየን ሓጊዘና ዝብል ምክንያት ክህሉ የብሉን ባህላ ያኔ ማለት ኢራን ር ኣሎን በይኖም እዮም ዘለው ዲፕሎማቲካሊ ንዖም ኢሉ ዝግበር ፍሎ ኣይረኣኹን ፖለቲካሊ ኣይረኣኹን ሚሊተሪሊ ኣይረኣኹን ስለዚ
ነዚ ኩነታት እዚ እንድሕር ሰጊሮሞ ሳላ ጽንዓቶምን ሳላ ዘለዎም ቴክኖሎጂን ዘጥረይዎ ዓቕምን እምበር ቻይና ወይ ራሽያ ሓጊዛቶም ክንብል ኣይንኽእል ኢና ንኣብነት እቲ ዝበለፀ ክገብርሎም ዝኽእሉ ነበሩ ወይ ክሕግዞም ዝኽእሉ ዝነበሩ ኤር ዲፈንስ ሲስተም እዩ ኤር ዲፈንስ ሲስተም ዌል ኢንተግሬትድ ኮይኑ ነቲ ፀብለልትነት ናይ ኣየር ናይ ኣሜሪካ ከጓድልሎም ይኽእሉ ነይሮም ግን እሱ እውን ኣይረኣናን ስለዚ ያ እቲ ኩነታት ድማ ይቕፅል ማለት እዩ as it is it's continuing ይቕፅል fires unless an attack on Iran. No, Hunter story neratni. Where was that one? Let me give you. اسكدحان زياون صبغت analysis كتبكم تخليها. يومو بتعمي حجز نفس زلو طلبات ناي نداد زما زين حباله تتحيزو زين اي غلزبال تتحيزو عابي ني صعد مدري زلو بخاله مقد حجين تشاينا نحب بسلواني امريكا بعد تشاينا موداتو مس امريكا سمي اخ قبر كلام مرات يلنو بس خلو زلو مقد ترى امريكا سنيتو شو بخاله مقد خا لمن كاشو خاص صفحت الكلام مالتي نراشها صفحت الكلام مالتي ناتو تشاينا ايران من راشا زغبرو او حاجز بوزحي فلاي ايران سي مبزعتو صوراتنا راشا تغزو ايران يعني راشا صبو زينا يكون تخم علامه حجي حيزو زلو اب ايران منقسم مغياري مالتي مس امريكا سامع منقسم متكالي ايران دما عباي هاجر العلي 9 مليون حزب زلوا ازيا تافافت هاجريا حقيقي تاريخاوت هاجريا ازي بزح نور حزب زلوا هاجريا يكون مر معرم عري دما بزح سقم زلوا هاجريا تحبس سبان بعدو درجا باستفانيا عليታት زومي 400 تبصح بس زلوا ماينورتي زلوا هاجريا እዚኦም ናይ ባዕሎም ጠለባት ዘለዎም እስላማዊ መንግስቲ ዝጸንሐ ብሓይሊ ሒዞም እምበር ተፈኒኸዮም ብዙሕ ፀገማት እዮም ምስፈቱ ኣብ ውህደት ናይቲ ሃገር ማለት እዩ ገና ዝኹናት ስሙ ከይገበረ እቶም ኩርዳውያን ተቃወምቲ ዝበሃሉ ዳርጋ ኦልሬዲ ጎነፅ ጀሚሮም ኣለዉ ብርዶም ምክንያት እዚ ብምትብባዕ ናይ ኣሜሪካ ናይ እስራኤል ዝኸውን ዘሎ ስለዚ ኢራን ናብዚ መገዲ ናይ ሕንፍሽፍሽ ክትውዋዕ ቀሊል እዩ ማለት እዩ እዚ ነበረ ስርዓት እውን ጥዕና ዝነበሮ ይነበረን እቲ ህዝቢ መዓት ጓሂን መዓት ገለል እዩ ዘለዎ ብዘይካዚ ድማ ኢራን ናይ ቁጠባ ሽግር እውን ኣለዋ ዓብ ናይ ቀረብ ማይ ፀገም ኣለዋ ሰው ናብ ሕንፍሽፍሽ ክትከይድ زلو تخلو بزح مالتيو قال ابزغا انتايو ايران دما ابتي ستريت اوف هرمز زلو او ابتي تافافي كبابي ماسي تافاف كوتي كونس بزح نيداد بس ما زحف الخباب مهلا ولا تخباب تقاطاتي كابو كل بزح الفن تقاطو يحاز كوب قدمو امريكا ومسلواني روم تخبابي زخان تشاينا طعم زينا يكون سائل كنت هاتلي زرقا بزي كم حكي انت خوينو تزبال زلو ناي نيكولير قال اوكي سو قاليا اسرائيل مالتيو يتقندقن نوتهم بروكسي بزوم مقابيا ناتاز نبورو حوتي قولهم ولا هزبولا عبولهم لزيوم حساب نحوارهم بتطفوميا مالتيو ناتو زوم حلتات زيوم بيرانيوم زمولو إيران تاريخها هي زلو ما يكونون لهذي نقولنا بتخبابي زلو حاجات نابتناي أبراهام أكورد زباناي سلام سلمة أمسيخا بتخبابي بسلاماوي وي بسلمة زمسلم أمسيلكا تناتكا سلامن ستان معبالين مرقات يخون مالتيو بعد أن تاريخها جن كلها بفنجة تقولتها نابزي قبلي تأتو لهذي كلنا إسرائيل فتسونا وتحدراوي عبلالنا مستحقر كان تطلب كل زبتن أبزوان زي نفس أطل تقابل تدريت راح يخوم صغير تزيل لا مقصي ابن ريز لنا والحنتي تخباب سبك خدارو مسخن سبيلنا أبتخبابي تشاينا راشانا وسيكا أمريكا تأززو إسرائيل بوكلنا تمرحون يكون طبع أبيزن هاجراو دحنتن زرق سيستم فتيركا نتشاينا تعسرنا إندار أرب نتعطي خايا تولدر نتا بمنصور خنسيو وسلام عليكم قديم بستي أمريكا تدري بوليسي كم تسرح قبراء مالتي ولا نتشاينا وعبيانو هناك fuck Trump أتي كل زين سمع زلنا خوينو حزب أمريكا بخمة يريو لنا تكوينات نا أمريكا وين ريتو يتقندا قداسي. Look, you fat fuck Trump, if you listen to this, you listen good, because what I'm getting ready to say is what a lot of people in this country speak for, who I speak for. And I speak for a lot of fucking people. You hear me, you fat asshole? This is what we believe. ناي بحكي قطعة قبل أمريكا قبل دونالد ترامب زلو ترزي داي بزلو أمنا يو كبير وام زلو تكونتات ولا حنت تقم زي بلو قدايو نعنا بزيتينا زلو بحالتيو. War in Iran. We went in guns blazing without a plan, and Iranian leadership was ready for us. And they are currently destroying American military bases across the Middle East at such an incredible scale that I don't think we understand the magnitude of the loss. The American military bases in Bahrain and Kuwait and Qatar and Saudi Arabia are among the largest military facilities in the world. These bases have cost us trillions of dollars over multiple decades to build. It has been a huge amount of our military spending over 30 years, and it's just going up in smoke. We've lost radars that cost hundreds of millions of dollars, including one Iran took out that was $1 billion at the most. كم تري وزلهم إيران سعرنايا دمسيسنايا نابلة دونالد ترامب يفكرنا له قد حققن حقرنا ترى نعمتات نسلاسة عمتات إسرع عمتات
ዘጥረየቶ ወይ እውን ዘማዕበለቶ ብሚልዮናትን ቢልዮናትን ትሪልዮናትን at some point ዝሰርሐቶ ኢንቨስትመንት ብምሉ ናይ በይዛት ናትና ማለት እዩ ጥዋዕዋዕ ይብል ኣሎ እዚ ኩሉ ጥዋዕዋዕ ዝብል ዘሎ ኢራን ንኣሜሪካ ከምዚ ገይሩ ኤክስፖዝ ዝገበራ ወይ ናይ ኣሜሪካ ሓይሊ ብከምዚ ደረጃ ዝሃረመን ዘዕነወን ሓይሊ የለን ኣይራናን ክሳብ ሕጂ ኣሜሪካን ኢምፓየር እዚ ናይ ኣሜሪካ ሓይሊ ንመጀመርያ ብኢራን ኤክስፖዝ ኮይኑ ዘሎ ኢራን ብዙሕ ዘይትንከፍ ናይ ኣሜሪካ ነገራት እያ ገይራ ዘላ ስለዚ በዚ ጥራይ ኣብ ታሪክ ብብዙሕ ነገር ክዝከር ዝኽእል ገይሮም ኣለዎ እዮም ኦልሬዲ እኳ ኢሎም ኣሜሪካ ክንደይ ቦታታት ኣብ ኢራን ደብዲባ እስራኤል ክንደይ ነገራት ዕንያ ኣይኮነትን ኢራን ዝገበረቶ እዚ ኩናት እዚ ናይ ክልተ ማዕረ ዝኾኑ ሓይልታት ኣይኮነን ናይ ዳዊትን ጎልያትን ኩናት እዩ ጎልያትን ዘራያቱን ከማን እስራኤል ንባዕሉ ገጅፍ እዩ ምስ ዘለዎ ዓቕሚ ኣብ ልዕሊ ምስ ዘሎ ኩሉ ደገፋት ናይ ዓለም ኣሜሪካ ድማ ያቲ ርእቲ ናይ ሓቂ እቲ ጎልያት ዝበሃል ንሱ እዩ ብዝሓፂንም ኩሉ ዘለዎ ስለዚ ነዞም ኩላቶም ኢራን በይና እሞ ካብ ብዙሕ ሽግር ከላ ጌራቶ ዘላ ኣብ ታሪክ ብፍሉይ ክዝከር ዝኽእል እዩ ኣሜሪካውያን ድማ ዴር ጌሪንግ ዲስ እዚ ጉዳይ እዚ ተሃዲድ ናይ ዶናልድ ትራምፕ ንጉ ምሸት ኢራን ኣዳኺማ እያ ዝብል ዘሎ ኖ ተዳኽመና እያ ዘላ በይዛት ናትና እዚኡ ክቡር ዘይትንከፍ ቦታታት ናትና ጥዋዋዕ ተብለላ ዝብል ከምዚ ድምፂ ከኣሜሪካውያን ብብዝሒ ዝወፅእ ዘሎ ትቁጥዐ ድማ ማራ ኣቆጢዕዎም ዘሎ ምክንያቱ ኣሜሪካ ሃብታም ሃገር እያ ኢኹም ተብሉና እዮም ዝብሉ ወስን ቱ ዲስ ሌዲ በቃ ጆክ ይኮይኑ እቲ ናይቲ ሃገር ኩነታት ረወዚስ ጆክ ስማ ናይ ኣሜሪካ ነገር እኮ ከምዚ እዩ Everyone, we are the richest country in the history of the world. Yeah, so we've heard. Can we have healthcare? No, that would never work. Can we have affordable housing? Why would we do that when there's private equity? What about public transportation? Well, think of the auto industry. Come on. Can we have childcare and parental leave? No, we're gonna need you to get back to work. Can we take care of our planet? Stop. Don't let the guys from Big Oil hear, okay? You'll hurt their feelings. Can we raise the minimum wage? You already get $7 an hour. They'll be so greedy. Can we make college accessible? Well, then how would we even keep you in debt? Thanks. Sorry, so what can we have? War. We can always afford war. Exactly. كم ذات ولا زلاء أمريكا بعالم ذهب تمت حجر يا إيلات واو صبوا ما هيلث كير نايت عنا program كنت قبلنا تقول no سلايك علني ناي تمرتي بنات أحد قبلنا تقول no transportation من قد بابورن قالنت قبلنا ده no أنا نزحرسها parental leave قال ما لخد قبلنا ده no نسرح ندلي كوبينا everything is no جزاو التكت تحسرنا من نابرك تحسرنا تقول أي كالنيو أنا ذا climate قال أنا متحنك قبل no أنت هيدا خن قبل نقل هبتام تقولوا نازل لهم ديراتنا كينات كتصال خن قبل نخلينا هبتام سلزوغنا كينات كتصال خن قبل نخلينا بمبال أمريكا زلها بزيادة رايح تكرر عليك إلهم يوم this is American youth في أمريكايان زسمعهم زلوا سمعتاتنا نرزل لنا by the way the story comes in that بهالغلو there was this كل جزء ريا مالتنا مودتها Iran war costing the American taxpayer about $1 billion per day. We found this Iran war cost tracker online. It's really jarring to find out just how much the war is. كم تري وزن لهم أتي كوينات أبشدش معلتي كبابي شوعات بليون بس نيرو أبشو منت معلتي أبشوعات معلتي ناب كباب شو منت بليون سجير نيرو تواجع تري وزن لهم صغيري إكسبلود قبل زلوا الزغة تريل كوست غير مثلكم تحكينا واقع زيد حن بعلاقة نقولكم تحكينا واقع خندي كم زمان. Costing us Americans when we all said we wanted an America First policy, didn't we? That is what everybody I think voted for. The 3 American planes supposedly accidentally shot down. But we have to keep saying that. That cost $270 million. So that is the same as paying a full year's salary for 3,375 teachers. Who needs teachers when you're killing the kids? I mean, we're just days into this war. I'll tell you who's getting real rich off this in the military-industrial complex. Now. فتي حركة نايت زبي تريها أمريكا عبيه بده أو شتاي زول ليز بحال ولا FBI CIA كلهم من أمريكا تسعبيه بده هناتا أو شتا زول تسجنبر كاب تشاينا وي كاب زمت أيكون بحالتيهم تك إمتى ما كاب زمت سخول جنزمنا بكينا ناتا فخلو لما مهران دموسك توصل زي تغل نايت عنا مسرح حزب خاخت حق زي تغل تغلط ناي سبات كت حق زي تغل دخول نجر خجبرو عيدليوني ما بتعدو جن نكوينات كون كل باجت ناتهم 5 بليون وسقوا لنا يبتصنيلو 100 بليون يوسق بعد تريليون زخون باجت زلو لعليو قل على باجت كيدو مالو الذي حدا هاجر كتقف ندحر خوينو بزمن قد زي يستفيز بحال لعامو أبكيناتون وربكيناتن عاتيو مخصب زي رغبولو مخنات تمخصب كابزو كينات ولا مخصب ترخيبهم
ንመንግስቲ ኣሜሪካን ህዝቢ ኣሜሪካን ኣይኮነትን እተን ኮርፖሬሽንስ ናይ ኣሜሪካ እዩ so that doesn't mean ተራ ኣሜሪካዊ ዜጋ ረብሓ ኣለዎ ረብሓ ዝበሃል የብሉ ስለዚ ከም ንሪኦ ዘለና እዚ ኣብ መወዳእታ ውግእ ንመን የርብሕ መን እዩ ዝረብሓሉ መን እዩ ዝኸስረሉ ንኽትፈልጥ እውን ይሕግዘካ ብዝኾነ ተዛሪብካ ዝውዳእ እውን ኣይኮነን ሓቂ ንምዝራብ ኢራን ከቢድ ብድሆይ ዘለዋ ብኸመይ ክትወፅኦ እያ ቀፃሊ እናተኸታተልና ክንበኩም ክፍትን ኢና ብርግፅ እዚ ኣርእስቲ እዚ ከቢድ ኣርእስቲ ከም ምዃኑ መጠን እውን ቀሊል ዝኾነ መልሲ ክርከቦ ዝኽእል ዝብል ኢሉ ዝኣምን ሰብ የለን ናይ ሎም ኣርእስቲ እዚ ኣርእስቲ እዚ ኣብ ዝኹ ላይክ ግበሩ ሼር ግበሩ ይጠቕምን ሓሳብኩም ግደፉ ታንክ ዩ